ሰላማት። ናይ ሎማዓንቲ ንርእዮ መደብ። ስለዚ ኣወል ስዒድ ንዓይ ስብለኩም ኣሎ፣ ኣብ ትሕቲ የሱስ ክርስቶስ ናይ ምድሪ ኣምላኽኩም እዩ። ወላ ንዓይ ኢለኩም ትሰምዑ ዲኹም? ማራ ከምዚ ኪንግ እየ ዝሪኦ፣ በቃ ንጉስ እዩ ንዓይ በቃ። እቲ ብቐዳማይ ዝረኣኹ ፍራንክፈርቲ መልክዑ ኣከዳድንኡ ጽቡቕ እዩ፣ መልክዑ ጽቡቕ እዩ። እመኑኒ፣ እመኑኒ፣ እዞም ናይ ትማሊ ቆልዑት ብስነ ስርዓት ክንገሩ ክእሉ ኣለዎም። ኣነ ክገርመኩም መልኣከ፣ ብዘይ ቀልዓለም ክነግረኩም፣ ኣነ ብዘይ ቀልዓለም ልዕሊ ማንም ሰብ፣ ልዕሊ ማንም፣ ልዕሊ ማንም ኢልኩም ዘለኹ፣ ልዕሊ ማንም ንዓይ ይቐርበኒ። ከምኡ እውን ንስኽን እንተን ክልተ ኣዕሩኽቲ። ዋይ ጎጆ እወ፣ እዚአን ከዓ ክምርዓዋ እየን፣ ክመጽእ እየን ኣብ ካናዳ እባ እየን። ሰላም። ጫማሽ ተቀይሮም፣ ጫማን ቀይሩ፣ ቀይሩ። እዚኦምን ካልኦትን ኣለውና። ካብ መወዳእታ ምሳና። ለየ ኣቦየ ለለየ ወዳጆ መልክዕ ኣቤት ጉጅናሲ። እስከ ባታ ሓላል ልበይ ከዋግዓካ፣ ብድሕሪት ገጸይ ተመሊሰ ከዘክረካ። ምሳ ተባሃጊት ምስሊ ዕምበባ። ኣዝዝኒ ክእዘዞ፣ ሕተትኒ ክምልስ። ናይ ምክትታል ቃሕ ዝበለኒ ዜና ካብ ቃሕ ዝበለኒ ስቱድዮ ሒዘልኩም መፂአ ኣለኹ። ሎማዓንቲ ፍትሕ ክንብል ኢና። ግርም። ሰላም ፍትዋት፣ ከመይ ቀኒኹም? ጽቡቕ። ሰላም ክትኮኑለይ ተስፋ ይገብር። ሰላምኩም ይብጻሕ። ኣሜን። በሉ ፍትዋት፣ ከምቲ ዝተለመደ ኣቱም ሓደሽቲ ሳብስክራይብ እናገበርኩም፣ ኣቱም ገዛኹም ከዓ ላይክ፣ ሼር፣ ኮሜንት እናገበርኩም፣ ፍትዋት፣ እስካዕ ሎማዓንቲ ሼር፣ ሳብስክራይብ፣ ኮሜንት እናጸሓፍኩም ዘበረታትዕኹም ንቤተሰበይ የቐንየለይ። ኣንቱም ሓደሽቲ ከዓ ነዚ ፍቕሪ ዝኾነ ቻናል ፋሚሊ ኩኑ። እንታይ ክብለኩም ደልየ ጋይስ፣ ብሎክ ናይ ድኹማት እንዲ፣ ብሎክ ኣይበሃልን ብዘይ ቀልዓለም፣ ብፍላይ ብቐረባ ትፈልጦ ሰብ። ምኽንያቱ ብሎክ ትብል ተለኻ ስምዒት እንዲ፣ ብስምዒት ኢኻ ከምኡ ትገብር ዘለኻ። ስምዒት ከኣ ጠላም እዩ። ኣብዚ ዓለም ከም ከብድን ከም ስምዒትን ጠላም የለን። ጠቕላላ ብለኩም ኣሎ። ከብዲ ንግሆ ሰዓት 5 ኮሪስካያ፣ ሰዓት 6 ኮሪስካያ፣ ፋዱስ ጠምየ ትብለካ። ሙሉእ ዕድሚኣ ማለት እዩ። ስምዒት ከ ሕጂ ኣብ ካልእ ሙድ ጸኒሕካ ሰዓት 5 ካልእ ስምዒት መጸካ ማለት እዩ። ይፈላለ እቲ ሙድ። ኤሪትሪያ ገር ፊኒሽ። Finish where? Nigeria boys marry. Oh, so Nigerian men marry Eritrean women. Yes, thank you so much. Oh, that's a good thing. Yes, that's good, right? That's good. ወድኹም እሞ፣ yeah, good, but my family is Do you like Nigerian men? No, just friend, no marry me. Why? Because my mama, my mom, oh my gosh. ኣብርሃም ኣፈወርቂ ሕጂ ተሪፋትኒ ደላ መለይ ክሽምድዳ እምበር። ሄሎ፣ ሄሎ፣ ዛዕርክ፣ መጻእኳ፣ ቀሪበ፣ ቀሪበ፣ መጻእኳ፣ ዛዕርክ። በጺሕ፣ ቦሌ ቀሪበ ኣለኹ። ሕጂ ሓደ ዝወርድ ኣሎ። መጻእኩ። ስልከይ። እቡይ፣ ስልከይ፣ ኣባት፣ ኣባት፣ ኣቁማ፣ ኣንዴ፣ ኣባት፣ ኣባት፣ ስልከይ። ኣታ ስልከይ ወሲድዋ። ኣንዴ፣ ኣንዴ፣ ኣንዴ። ሰላም። ጫማሽ ተቀይሯል። ጫማን ቀይሪ፣ ቀይሪ። ቀየርሽ? እ? ቀየርሽ ሰላም? ሓዛዝ እያ። እዚኦም ሕጂ ዝነግረካ ሰባት ኣይትገደሰሎም፣ ግን ተጠንቀቐሎም። እዚኦም ሕጂ ዝነግረካ ሰባት ኣቐዲሞም ቅድሚ ነዊሕ ዓመታት ዝፈልጡኻ ሰባት ክህልዉ ይኽእሉ እዮም። እዞም ሰባት እዚኦም እንድሕር ኣብ ኣተሓሳስባኻ፣ ኣብ ኣካይዳኻ፣ ኣብ ዝተፈላለየ ነገራት ናይ ህይወትካ እንድሕር ለውጢ ኣርኢኻ፣ እንድሕር ይርእዩኻ ኣለዉ ኮይኖም፣ ጽቡቕ ዘይክስምዖም ይኽእል እዩ እዞም ሰባት እዚኦም። ተረዲኻኒ? ምኽንያቱ ተቐዳዲሞም ቅድሚ ነብሶም ምፍታሾም ንዓኻ፣ ተረዲኻኒ? እንታይ እዮም ዝገብሩኻ? ኩርባባ ጸርፊ ክድርብዩልካ እዮም ዝጅምሩ። ኣብቲ እስኻ ገዲፍካዮም ዝኸድካ ኣብኡ ጠጠው ኢሎም ስለ ዘለዉ፣ ንዓኻ ሽዑ ኣማዕድዮም ክርእዩኻ ምስ ዝጅምሩ፣ ተለዊጥካ፣ ጽቡቕ ነገር፣ ጽቡቕ ሰብ ኮንካ፣ ኣተሓሳስባኻ ኣማዕቢልካ ምስ ረኣዩኻ እንታይ እዮም ዝኾኑ? ተስፋ ይቖርጹ። እንታይ እዮም ዝገብሩ ሽዑ? ዓቕሞም ንሳ እያ፣ እንታይ እያ? እታ ጸርፊ እያ። ኣታ እዚ ደኣ ከምዚ እንድዩ፣ ቀደም እንድየ ዝፈልጦ፣ ከምዚ እንድዩ፣ ክላ እዚ ከምዚ እንድዩ እናበሉ፣ ተረዲኻኒ? ንስምካ ከበላሽዉ፣ ንዓኻ ዘይስምካ ክህቡኻ ዝፍትኑ ሰባት እዚኦም ጉዕን ጀላትን ኢለ እየ ዝጽውዖም። ኣይትገደሰሎም፣ ግን ተጠንቀቖም። ብሩኽ መዓልቲ። ብገለ ኣጋጣሚ ኣብ ገለ ኮንሰርት ክንሰርሕ ኢና ክንገይሽ ከለና፣ ክንደርፋ ኢና፣ ኣነ ምሳኻ ደይበ ኣብቲ መድረኽ። ብሓንሳብ ንገብር። ብሓንሳብ። በቃ፣ እወ። ጽብቕቲ። ሰብ ከኣ ይርድኦ። ድምጻዊ ማዕረ ምዃንካ ዶ? ክንደይ፣ እወ። እወ። ቀሊል ሰብኣይ ዘይመስለካ። ኢንግሊሽ ብፍላይ፣ ኢንግሊሽ ክደርፍ ከለኹ፣ ብምንታይ ደኣ እዚ ኩሉ ሰብ ቲፎዞይ? ብኢንግሊሽ። ብኢንግሊሽ። For all those times you stood for me. For all those hand you offer me. ኣጣቕዕሉ እባ፣ ስቕ ኢልኩም ኣይትስምዑ። Because you love me. ጆሮ ሙሉእ ደጣቕዓለይ ደሎ ኮይኑ ይስምዐና ኣነ ኸኣ። ቁጽሪ እስኪ ንጸውዕ እስከ ሜሮን ሓወይ። ቁጽሪ 1። ሲስተረይ፣ ምንባር እንተኾይኑ ደኣ ምስ ወዲ ሹቕ እምበር ይሕሸኪ። እንተረኺቡ ሓሊፉሉ ሙርታሕ ከንብረኪ፣ እንተሲኑ ኸኣ ወዲ ሹቕ መዓር ኣፉ። ፍሽኽ እንዳበልኪ ኣሪግኪ ክትመቲ ኢኺ። ስሒቕኪ ሜትኪ። ናይ ሃብታም ሰሓቕ። ተደሊኺ። ምብላዕ ምስታይ ስኢነ ብጉረረይ ሒዙኒ። ተጠንቀቂ ፍቕረይ ከማይ ከይትኾኒ። ሎምስ ተኻኢለየ ኣድሂብለይ ጽላለይ። ከይተመርዓኻ ጥዒምካ ትፈልጥ ሰበይቲ? ጸጉሪ ጎሉ ወይ? ዋ! ሓወይ፣ ሓፍተይ፣ ሳብስክራይብ፣ ላይክ ዶ ጌርኩም? ጌርክ ዶ? ጌርካ ዶ? የቐንየለይ። ኣነ ደኣ ከይተመርዓኹ ዘይጠዓምኩ፣ ከይተመርዓኹ ይጠዓምኩን ኣነ። እንካ ነታ ሰበይትኻ ኣቲኻያ። ንሳ ድንግል፣ ኣነ ድንግል፣ በቃ ሃሰስ ንበሃል እዩ ባዕልና። ዋይ፣ ንሓያል ደኣ ክጥዕም መዓት እንድዩ። ቅድም እሞ ክትጥዕም ነይርካ። ዋይ፣ ኣብ ከመይ እዩ ነይሩ ኸ? ኣብ ዑና ዑና ድዩ ጥጡሕ መደቀሲ ተረኺብዎ እዩ? ዑና ዑና ደኣ ገዛ ደሃ ፋቲንጋ እምበር። ኣብ ባረንቱ? ኣብ ሓዝሓዝ። ወዳኢተ፣ ኣብ ከተማ ዲኻ? እዋ፣ ናይ ወዲ ሻውል ገዛ ናይ ደሃ ፋቲንጋ ኣብኡ ነይሩ። ሶፍ መጸባበቂ ወሲኸሉ፣ ኣዳም ብኣይ ገረሙ ሃነን ኢሉ፣ ፍሽኽታ ደቂ-ስኒ ኩሉለይ። ካብ ማዕሙቕ ልበይ ዝምነያ፣ ቻው ቻው እናበልኩ ናፋነያ። ሰላም፣ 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 ሰላም ኩልኹም ደቂ ኤሬ ወላ ሰላም ኩልኹም ብሓበራ። ከመይ ኣለኹም? ደሓን ዲኹም? ከመይ ኣለና? ንእሽተይ መልእኽቲ ኣብዚኣ ከለኹ ፍንው ከብል ኢለ እየ። እዚ በዚ ትርእይዎ ዘለኹም ኣብርሃም ክፍላይ ብርሃነ ቢተው፣ ወዲ ቢተው ዝተዛረባ ዘረባ ነይራ። እታ ዘረባ ግን ብዙሓት ሰባት የማን ጸጋም ከተብልዋ፣ ስእሊ ናይ ጎነይ ኣባ መጭነቕ ናይ መልኣከ እንዳገበርኩም ብዙሕ ካብትን ናብትን ክላባዕ ነገር ርኢና ማለት እዩ። ገለ ገለ ሰባት ከኣ ክሳብ ሓውሲ ምጥርጣር ዝኣክል ስለ ዝሰጋእኹም ስኒ ውሽጢ ዓዲ ደዊልኩም ከኣኒ ደዘራረብኩሞ ሓደ ክልተ ግዱሳት ኤርትራውያን ኮንኩም። ግን እንድሕር ብከምዝን ወዲ ከምዝን ንሽበር ኮይንናሲ፣ ኣነ ክገርመኩም መልኣከ፣ ብዘይ ቀልዓለም ክነግረኩም፣ ኣነ ብዘይ ቀልዓለም ልዕሊ ማንም ሰብ፣ ልዕሊ ማንም፣ ልዕሊ ማንም ኢልኩም ዘለኹ፣ ልዕሊ ማንም ንዓይ ይቐርበኒ። ልዕሊ ማንም ኢሉ ከለኹ፣ ኣብ ትሕቲ ስድራ ቤቱን ወዲ ሰብ ኣብ ትሕቲ ፈጣሪ ምድራዊ ናቱ ዘምልኾ ወይ ከዓ እሱ ዝኣምነሉ ነገር ኣሎ። ብዓብዩ ከዓ ስድራ ቤት ኣለዎ። ኣብ ትሕቲ ስድራ ቤቱ፣ ኣብ ትሕቲ ስድራ ቤቱ ልዕሊ ማንም ሰብ ኣነ ቀርቦ ንመልኣከ። ስለዚ እቶም ተገዲስኩም ንዓዲ ደዊልኩም ብዛዕባኡ ተሓተትኩም ገለ ከም ዘለዎ ኮይኑ፣ ኣብርሃም ክፍላይ ተዛረቦ ዘረባ ወዲ ቢተውሲ ስም ኣይጠቐሰን፣ ሓደ ሰብ ጥራሕ ኢሉ፣ ሓደ ሰብ። ሕጂ ኣነ ስም ክጠቅስ ኣይደልን እየ፣ ከይጠቐስኩ ስም ክፅውዖ ኣይደልን እየ ገለ ኢሉ። ንመንግስቲ ኤርትራ ደኣክል በጃል መዓኮር ኢሉ ክፃረፍ ክዝልፍ ዘይተሰከፈ ሲ ስም መልኣከ ክፅውዕ ተሰኪፉ ማለት ድዩ? ተረዲእኩም ኣሎ? ስም መልኣከ ክፅውዕ ተሰኪፉ። ስለዚ ከምዚ ዓይነት ናይ ዜሮ ውድቀት ፕሮፓጋንዳ ክዝርጋሕ ከሎ እቶም ነቲ ቪድዮ ምጪኹም ናብትን ናብትን ተብሉ ስእሊ ትሰቕሉ ገለ መለ ድሕሪ ሕጂ እዚኣ ዓባይ ትምህርቲ ክትኮነኩም እያ ተስፋ ኣለኒ። ዓባይ ትምህርቲ ንኹላትና ማለት እዩ። መልኣከ ኣብ መሬቱ ምስ ክብርታቱ ድሓር መልኣከ እንድሕር ተኣሲሩ ይቕርፈድን ፈረቓን እንድሕር ገበን ገይሩ ይቕርፈድ። መልኣከ እንታይ እዩ? መልኣከ ልዕሊ ማንም ኤርትራዊ ሓለፋ ዘለዎ ዜጋ ኣይኮነን እኮ እዩ። ኣባል ሃገራዊ ኣገልግሎት እዩ። ግቡኡ ዝፍጽም ዘሎ ዜጋ እዩ። እንድሕር ዝኾነ ይኹን ጉድለት ገይሩ ከዓኒ ከም ማንም ካልእ ይእሰር፣ ተቐጺዑ ከዓ ወፅእ። ስለዚ እቶም ካብ ኣብርሃም ክፍላይ ንላዕሊ ሲ እቶም ስእሊ እንዳጠቃዕኹም ናይ መልኣከ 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 ዝበልኩም ሲ ብጣዕሚ ናታትኩም ይገሪምኒ ኣነ። ተረዲእኩም? ናትኩም ገሪምኒ። ትማል ንስሓቕ ነርና ነው። እምባ ጎነይ ኢለ መሬት ቃውቃው ኢላ ኣላ ከምዚ ከምዚ ብኣታ ጎነይ እቶም ድምልሱ ኸይልኒ ኣንታ እንታይ እሞ ክትብሎም ኢኻ እዚኦም ናቶም ክስታይ እንዲ እቶም ድምልሱ ግዱሳት ዜጋታት ኮይኖም ኣኽብሮት ፍቕሪ ባኻ ዘለዎም ገለ ከርኢ ኢሎም ምልሱ ክእሉ እዮም። እቲ እሱ ዝገብሮ ዘሎ ግን ብጣዕሚ ደሕዝን እዩ። ስለዚ ናይ ውዱቓት ውዱቕ ዓይነት ሰብ እዩ። ኣነ መልኣከ ምናልባት ልዕሊ ማንም ቀርበኒ ክብለኩም ከለኹ ዋላ ኣብዚ ናይ መርዕኡ ከይደ ከለኹ ሲ ኣብ ኤርትራ ጌሾ ከለኹ ጽንሐሞሞ ኣበላ ኣብዚኣ እንታይ ደኣ ከዚኣ ደኣ ትሕንግድ ዘላ ዳኒ ወተወልደ ዶ እስኪ እዚኣ ሓንቲ ክንፍትን፣ ሓንቲ እስኪ ክንፍትን። ኖ፣ ኦኬ፣ ኣጁ እንጂ። ኦኬ፣ ናተይ ናይ ጎነይን ስእሊ እያ እዚኣ። እዚኣ ኣብ መርዑ እያ እዚኣ። ንሰለስተ መዓልቲ ኢለ ንኤርትራ ጌሸ ነይረ ማለት ነታ መርዑ ክሓልፍ ኢለ። ስለዚ እዚኣ ንእሽተይ ሓሳባተይ ክህብ ኢለ እየ መፅየ። እታ ቀንዲ ሓሳበይ ግን መልኣከ ተኣሲሩን ኣይተኣሰረን ዘይኮነ፣ እቶም ተኣሲሩ ኢልኩም ዝሰንበድኩም ሰባት እንድሕር ደኣ ማንም ሰብ ገበን ገይሩ ክእሰር እዩ። ኣርባዕተ ነጥቢ። ተረዲእኩም ኣሎ? እንድሕር ገበን ገይሩ ሰብ ይእሰር። መልኣከ እንታይ እዩ? ቅድሚ ሕጂ ኢለኩም እየ፣ ምስ ኣብርሃም ክፍላይ እታ መንደላይ ትብል ተሰርሐትሉ እዋን እንድሕር ንሕና ክንሰምዖ ነዚ ቪድዮ እዚ ንኽልከል ኮይንና ኣንጻር እታ ሳብስክራይብ ናይታ ደርፊ እውን ክንከይድ ኢና ኢልና ተዘረብናዮ እዋን እውን ኣለና። እዚ እቲ ሓቂ እዩ። ስለዚ እቶም ዝሰንበድኩም ደሰንብድ የብልኩምን፣ ብሕጂ እውን ካልእ ክብሉ እዮም። ኣብ ሓፂር እዋን ግን ነዚ ቆልዓ በሻሻ እንታይ ድብል መልሲ ኣላ ካብ መልኣከ ክትሰምዕዋ እዮም። እዚ ወደሓንኩም ኣብ ስራሕ እየ ዘለኹ። ንእሽተይ ነዛ ቪድዮ እዚኣ ክፍንዋ ኢለ እየ መፅየ እሞኒ እቶም ብዙሕ ነገር ተሰማዓኩም ሰባት ክስማዓኩም የብሉን። ኣብርሃም ክፍላይ ከዓኒ ወዲ ቢተው ሓቀኛ እንተ ደኣ ኾንካ ነቲ እስኻ ከምኡ ኣጋጢሙ ድበልካዮ ሰብ ስሙ እንተጠቐስካዮ እቲ ድበለፀ እዩ ነይሩ። ስለዚ ካብ ከምዚ ዓይነት ናይ ንፋስ መገዲ ውፁ፣ ኣየድልን። ንቐፃሊ ተጠንቀቑ ከምዚ ዓይነት ዘረባታት። እዚኣ ክብለኩም ኢለ እየ መፅየ። እዚ ወደሓንኩም። ሓወይ ሓፍተይ ሳብስክራይብ ላይክ ዶ ጌርኩም? ጌርክ ዶ? ጌርካ ዶ? የቐንየለይ። ንስኽን ትኽንተን ክልተ ኣዕሩኽቲ። ዋይ ጎጆ ኣኽብዎ። እዚአን ከዓ ክምርዓዋ እየን ክመፅእ እየን። ኣብ ካናዳ እባ እየን ዝነብራ። ካናዳ ከይደ ክምርዓዋ እየን። ንስኽን ዲኽን? ደቂ ማሕበረይ እንደ ረኺበ ጎጆ ዓይነይ። ኣየነይቲ ሕጂ ሰበይቲ ንዓኺ ከም ኣየነይቲ እያ ማለት እዩ? ንሕና ኢና ፍቑራት ክልቴና እዚአን ላዕልን ታሕትን ዘለና። እዎ እሞ ኣየናይ ሰብኣይ እምበር ሓደ ይመስለኒ ኬፍ ኣለዎ እቲ ሓደ። ሰራቃ መሰንበዲ በጃኻ ነዚኣተን ገዲፍካ ምለሶም ቶም ጥዑማት ወለዲ። ኣንታ ጎይታ ኩሉ፣ ኣንታ ጎይታይ ከኣሊ ንኩሉ፣ ናይ ዘመን ሕጂ ኸ ሕፍረት ዘይብሉ ኣእዛኑ ይስቆር ኣጥዕመለይ ብሉ ሕናይ። ስለዚ ኣወል ስዒድ ንዓይ ስብለኩም ኣለኹ ኣብ ትሕቲ የሱስ ክርስቶስ ናይ ምድሪ ኣምላኽ ከምኡ እዩ። ዋላ ንዓይ ኢለኩም ትሰምዑ ዲኹም? ማራ ከምዚ ኪንግ እየ ዝሪኦ። በቃ ንጉስ እዩ ንዓይ፣ በቃ መንግስቲ እዩ ከዓ። ጆተኒ በልዎ፣ ቆማጥ በልዎ፣ ቆራፅ በልዎ። ብኬሪ ሓፃር እያ እሞ ሻሂ ተስትየኒ ኢልካ ኣይትገድፋን ኢኻ። ንእሽተይ ቡሽ ኢኻ ትመርፅ። ንሻሂ ሲ እዘን ሕፅር ዝበላ ቡሽ ኢና ንሰትየለን እንዳተፈሳሕና። ከምኡ እዩ እሱ ከዓ። በዚ የብለኩም፣ በዚ የብለኩም፣ በዚ የብለኩም ኣርእስቲ ሂብኩም ኣሎ። ሕጂ ኸ ኣወል ስዒድ፣ ኣወል ስዒድ፣ ኣወል ስዒድ ጅግና ወዲ ጀጋኑ እዩ። ኣብቲኣ መሬቱ ኣሎ። ደም ይሕርኣኩም ኣሎ ኣብ ዩቲዩብ። ልክዕ ከምዚ ናይ መቑነን ኣብ ሰሙን ሓንቲ ግዜ ሰው እንዳበለ ደም የንብዓኩም ኣሎ። ምኒን ትብሉ ከማ ኣዲኡ ዕዳጋ ዝኸደት ቆልዓ። ከብክየኩም ይውዕል። ብደርዘን ብርብዒት ከብክየኩም ይውዕል። ተረዲእኩም? ኣነ ከዓ ክምለስ እየ። ሕጂ ብዚ ትምህርቲ መሃር ስለ ዝነበርኩ እየ ጠፊአ እምበር ክምለስ እየ። ካብ ሚድያ ኣጥፊእናያ ኢና። እንታይ ትብሉ ነርኩም? ኣብ እንዳ ሳሚ ሽኮር ማኖት ሒዝና ኢና ካብ ሚድያ ኣጥፊእናያ ኢና። ኣነ ከዓ፣ ኣነ እንተጠፊአ ኣዱ ጠፊኣ ማለት ሓሙስ ጠጠው ኢላ ማለት ንሓሙስ ከይትመፅእ ጠጠው ኣብልዋ። ፅባሕ ሓሙስ እዩ። ኔክስት ሓሙስ ከዓ ክትመፅእ ኣዱ ጠፊኣ ማለት ሓሙስ ጠፊኣ ማለት እዩ። ተረዲእካ? ኣነ ንዓኹም ፈሪሐ ከይመስለኩም ጠፋእኩ፣ ካልእ ናብራ ይጥፊእኒ። ስለዚ ኣነ ሎሚ ምስ ሃገረየ ካብ 2022 ወርሒ 3 ኣትሒዘ ኢለ ኣነ እዚኦም ዝገበርዎ ኣብ ልዕለይ መን ምዃኖም ባዕሎም ፈሊጠዮም። እንቋዕ ከማን ከምኡ ገበሩ። ንኸምኡ እንተዘይገብሩ ኣነ ኣይምተምሃርኩን። ኣነ ኢለኩም እየ። ኦልሞስት 3 4 ዓመተይ ኣነ ብጣዕሚ በቃ ኣብ ዓለም ኣረሜነ ኣሎ እንድሕር ተባሂሉ እዚ ብዝደገ ዘሎ እዚኦም እዮም በቃ እዚኦም ኣብ ዘሎ ሓሰኻ ናይ ባዕሉ ወዲ ዱሪ። እቲ ብቐዳማይ ዝረኣኹዎ ፍራንክፈርቲ መልክዑ ኣከዳድንኡ ጽቡቕ እዩ፣ መልክዑ ጽቡቕ እዩ። እዋ ኣነ ሕጂ ንዕኡ ክውሸሞ ምኽኣልኩ፣ ግን ኣየለን ከም ድሌትና ኣይኮነን ዓለም። ዓለም ከም ድሌትና ክትከውን ኣይትኽእልን እያ። ኪዱ ቅድሕዎ ሕጂ ከማን ንዓል ኣቡኩም። ሓቁኺ እምበር ብሓሳብ ክትድይቢ ክትወርዲ መን ኣሎ ከለይ ኣነ ሓደ። ኣነ ጽሬት ምሂረካ ሕጂ እውን ሓስየ ተኾይነ ከ እሱ ይመስክር። ኣካዳድና በድላ ምሂረካ፣ ኣካዳድና ካልሲ ምሂረካ፣ ኣተኣሳስራ እኳ ኣይትፈልጦን ኢኻ ግን ኣስረልካ ከረባታ። ሓስየ ተኾይነ ከ ይፍረድ ንሱ። ኣነ እተን ዝመጻኻ ብርሑቕ ዓዲ ደኣ ርኢናዮ እኮ በሊቶ ናይ ቀደም ሞዴል ንዓይ ንዓኻን ዘእቱ ስራሕ ሒዘናልካ መጺአን። ኣነስ ብዙሕ እየ ዝምህር። ኮፍ ክትብል ከለኻ ከብዲ ኣለካ፣ ብድሕሪትካ ኣየለን። ኮፍ ክትብል ከለኻ ስረ ከምዚ ጌርካ ስብስብ ኣቢልካ ኮፍ በል። ክትስእ ከለኻ ኮንትሮል ግበር ዝብል እኮ እየ ኣነ። ኣደ እኮ እየ ኣነ። ኣደ፣ ኣፍቃሪት፣ ሓላይት፣ ሓፍቲ ነይረ ኣነ ምሳኻ። ንምንታይ ኣብዚ ገዛ መፂኣ መሓዛይ እንታይ ኢላ ከም ዝፀረፈትካ ትፈልጥ ይብለካ። ኩሉ ግዜ ኣለኹ ኣነ የለኹን ኣነ እየ ዝብለካ እንድሕር ሃልየ። ኩሉ ግዜ ኮፍ ክትብል ከለኻ ሰብኡት ከመይ ይገብሩ? ከምዚኣ ገሮም ነዛ ስሪኦም ክብስ ኣቢሎም ኮፍ ይብሉ። እዚ ዝምህር እየ ጉዐይ። መን ኢኻ ንስኻ ንዓይ ሸርሙጣ ክትብለኒ? ኣነ ናይ ብሓቂ እንታይ ከም ትወርደካ ተጸበኻ። ኣደይ መዓረይ፣ ኣብ ህይወትካሲ ምልክት ሓወይ፣ እንድሕር ዘይርኢኻሲ ሓፍተይ፣ ሳብስክራይብ፣ ላይክ ዶ ጌርኩም? ጌርክ ዶ? ጌርካ ዶ? የቐንየለይ። እመኑኒ፣ እመኑኒ፣ እዞም ናይ ትማሊ ቆልዑት ብስነ ስርዓት ክንገሩ ክእሉ ኣለዎም። ቅድሚ ከዳዓት ምእታው ይነገሩ፣ ቆልዑት ይነገሩ። ሕጂ ትማሊ ዝጠፍኡ ቆልዑት ክንገሩ ክእሉ ኣለዎም። ሰብኣን ዝፈልጦ ፖለቲካ ኤርትራ የለን። ቁማር ተበሊዑ ክነግረኩም፣ ኣብ ዕቁብን ኢሰፓን ተበሊዑ ክነግረኩም። ኢናፍ፣ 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 ኢናፍ። ትፈልጦ ዶ ኢናፍ? ኢናፍ፣ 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 ኢናፍ። ስድራ ስውኣትሲ እዞም ናይ ትማል ንባድመ ምምላስ ዝሓለፉ ቀልጢፍኩም ንገርዎም፣ ንገርዎም፣ ንገሩለይ ኣሕዋተይ፣ ንገርዎም። ኦኬ፣ ንገርዎም። ኦኬ፣ እንድሕር ከምዚ ኮይኑ ንገርዎም። ዓጽሞም ኣይትርገጹለይ፣ ዓጽሞም ኣይረገጽ እብለኩም ኣለኹ ኣነ። ዓጽሞም ስቶፕ ከይርገጽ፣ ዓጽሞምሲ ከይርገጽ እብለኩም ኣለኹ፣ ከይትርገጹ። ጽባሕ ከይንተሓራረድ። እመኑኒ፣ እመኑኒ፣ እመኑኒ። እዞም ናይ ትማል ቆልዑት ብስነ ስርዓት ክንገሩ ክእሉ ኣለዎም። ቅድሚ ከዳዓት ምእታው ይነገሩ፣ ቆልዑት ይነገሩ ሕጂ። ትማሊ ዝጠፍኡ ቆልዑት ክንገሩ ክእሉ ኣለዎም። ኢናፍ ደ ኢናፍ። ዓወት ንሓፋሽ፣ ዝኽሪ ንሰማእታትና፣ ወትሩ ንሰማእታትና። ቻው። ኣቲ ቢለናይ ንዒ ሃገርኪ እተዊ። ብጣዕሚ እዩ ዘሕዝን በቃ። ንሕናሲ ክቡራት ኣይኮናን ዲና? ኣቦታትናሲ ዋዮም ክብሪ ዘይወሃቡ ዘለዉ። ዋዮም በቲ ደሞዞም ኣይረኸቡ፣ በቲ ክብርታት ኣይረኸቡ። እልፊ ደድጸርፎም ነበረ። ቀታሊ ዓማጺ እንድሕር ዝበሃሉ ኮይኖምሲ ንምንታይ ዳጋደሉ ኣለዉ? ንምንታይ ደኣ ፈቐዶ በረኻ ደኣ ደሞም ይንስነስ ኣሎ? ንምንታይ እዩ በቃ ደድሕሰረካ ሰራዊት ኤርትራ ዓማጺ ዝበለስ ንዓ እቶ ትብሎ? ነቦታት፣ ነቦኻ ነቦይ እኮ እያ ዝጸርፉ ነይሮም። ኣቦኻ ኣቦይሲ ይናሾ ነይሩ። የቐንየለይ እዩ ዝበሃል። የቐንየለይ ጻማኻ ዘይረኸብካ የቐንየለይ እዩ ዝበሃል። ከመይ ጌርኩም ኢኹም ሕውስውስውስ ተብልዎ? ደድጸረፎ፣ ደድሕሰሮስ ንዓ ኤርትራ እቶ። ደድሕሰሮ ንዓ ኤርትራ እቶ። ደድሕሰሮ። ኣቦይ እኳ እዩ ዝሓስር ዘሎ። ኣቦኻ እዩ ዝሓስር ዘሎ። ሓብትኻ ትሓስር ኣላ። ሓወይ ይሓስር ኣሎ፣ ሓውኻ ይሓስር ኣሎ። ኣብ ድፋዕ ዘለዉ። ትማሊ፣ ትማሊ ኣብ ፈቐዶ፣ ኣብ ፈቐዶ ኣብዚ ናይ ትግራይ ክንደይ ተሰዊኦም? ኣብ ናይ ኢትዮጵያ። ሰረቕቲ፣ ዓመፅቲ፣ ጨወይቲ፣ ህፃውንቲ ይቐትሉ ነይሮም ትብል ነበረሲ፣ ንዓ እተዊ፣ ንዒ እተዊ እስኺ ናይ ኣዴታትኪ። ኣነ እዚ እየ ዝጸልኦ ዘለኹ። ዋይ ናብ ሕሱራት ጥራይ። ናይ ሎማዓንቲ ቪድዮ እዚ ይመስል ነይሩ። ፈቲኹሞም ዶ? ፈቲኹሞም ትኾኑ ኢለ ተስፋ ይገብር። ሰላም ቅንያት።